መቸም ብስራሕ ውዒልካ ክትመጽእ ከለኻ ከምዚ ኣንበሳ ዝቐተለ ኢኻ ትኸውን። እንታይ ኢኻ እንታ ትትዕነነለይ? ወይለካ፣ ብስራሕ ጌርካ ተመጺኻ ዶ ትብለኒ ኣለኻ፧ ስራሕ እንታይ ማለት ድዩ? ወይለ፣ እሞ ንሓውኻ ትትዕነነሉ? ኣስቕ በል። ዋይ፣ በየናይ ስጋ ደኣልና ኣዝማድ ዝኾንና ደኣ ዕርክነት ደኣ በል። እሞ ንዓርክኻ ክትትዕነነሉ ዲኻ፧ ንዓርክኻሲ ንዓናይ ምሳይ ስራሕ ወይ ከኣ ስራሕ ረኺበልካ ኣለኹ እሞ ኮፍ ኣይትበል ንዓናይ ዕየ ከኣ ትብሎ እምበር ትትዕነነሉ። እዋይ፣ ኣንታ ንምሸቱ ምንታይ ክትወድቕ ኢኻ? ወይለከ፣ ኣብ ምንታይ እሞ ከይወድቕ ኢኻ? ሰራሕተኛ ስለ ዝኾንኩሲ፣ ኣብ ለሰ ሃብቲ ወድቕ እምበር። ሽዑ ስቕ ኢልካ ርኢኻ ኣለኻ ከምዚ ጸባ ኣዲኡ ዝጸገበ ብተይ ጠንቀላዕላዕላዕላዕላዕ ብላታ። ኣቤት፣ ኣቤት፣ ኣታ ኣቤት፣ ጽናሕ ደኣ። ኣቤት። ጽናሕ እንዶ። እዚ ከተማ ድማ ካብ ንዝጠመየ ንጸገበ እንዲ ዝርኢ። እዚ ዶቦጭ ደኣ ካብ መዓስ እዩ ከምዚ ኢሉ ጥዒምዎነ ጸጊቡን ጠንቀላዕላዕ ዝብል ዘሎ ኢሉ ናባይ ዕጉግ። ኣቤት። ከምኡ ዘይኮነ ዝብለካ። ወይለይ፣ እንታይ ኮይኑ ከምኡ ዘይብል? ኣይክርእየኒ እንዲ ግዲ ኣብቲ ናይ ሃብቲ ለሰ ጠንቀላዕላዕላዕላዕ ክብል ከለኹ ግዲ። ከላ፣ እቲ ዝእከብ ሰብ ቅድሚ ሕጂ ህላለ ኣድጊ እምበር ሰብ ጸጊቡ ከንገርግር ርእዩ ስለ ዘይፈልጥ፣ ዋይ ሓወይ፣ ኣታ፣ እዚ ሰብኣይ ደኣ ሰብ ዶ ስኢኑ፣ ሕጂ እያ እታ ዝጽላለ ትጅምሮ ዘላ እየ ክብለካ። ዋይ፣ ኣታ መቸም ቅንኢ ኣብ ህጉም ከእትወካ እዩ ዝደሊ። ሕጂሲ እንታይ ኾንካ ከም ዓርከይ መጠንስ እፍጠረልካ ዘይትብለኒ? ዋ፣ ኣንታ እቲ ዕድሜኻስ ንቕድሚት ድዩ ንድሕሪት ዝሕንበብ ዘሎ እኳ ጠፊኡና። ንሓውኻን ዓርክኻን እናተታዕነንካሉሲ እንኳዕ ፈጠረልካ ክብለካ። ምትዕናን ማለት እኮ ምዕባይ ትዕቢት ማለት እዩ። ከምዚ መን ከማይ በሃሊ ምባል እዩ። ሃብታም ክትፈልጥ ትሕት እንተበለ እዩ ጽቡቕ። ዋ፣ ዘረባ ደኣ ደድሕረይ እንዳኸድካ መን ክኽእለካ? ሓቅኻ፣ ደድሕሪ ኣድጊ ዝኸደሲ ህላ እንተዘይለመደ ጥራጥ ለመደ ድዩ ዝበሃል? ደቦጭ ኣድጊ፣ ኣታ እቲ ክብለካ ዝሓሰብኩ እንደግዳ ህልም ቢልካለይ። ዛርቡን፣ ንስኻ ትርስዕ ዲኻ? ብኣምሆይ ናይታ ጎዲልኒ በጊዕ ክገዝእ ኢለ 20 ናቕፋ ሃበኒ ዝበልኩኻ እንዲኻ፣ ድሕሪ ወርሒ እታ 20 ናቕፋ ኢዳ ረሲዕኻ ዲኻ ዝበልካኒ? ኣታ፣ ኣታ፣ እዋ፣ ኣታ፣ እዚ ኣምላኽ እኮ ንዓኻ ግብርኻ ርእዩ እኮ እዩ ሃብቲ ዘይዓደለካ። ሄይ፣ 20 ናቕፋ ዶ ናይ ሙልጡጥ ኣሎ እዩ? ንስኻ ዶ ገንዘብካ ኣሕሊፍካ ትህብ ኢኻ? ኣንታ ቆርማድ፣ እ? ኣይዶ እዞም በረሓት ፍርቂ ጨጉሪ ርእሶም ከምዚ ናትካ እንዲኻ መቐምቀሚ እናበልካ 40 ናቕፋ ትኽፍሎም ግዲ። እህ። ችዳ፣ ረኺበካ ኣለኹ ሎሚ፣ ኪድ ዘረባኻ ቀጽል። ኣቲ ማማየ ብቻ ክረኣዮ ከመይ ገይሩ ጥምተና ኣሎ እዚ ወዲ። ኣቲ ማማ ብቻ ክረኣዮ። ዋይ፣ እዚ ድዩ? በሊ ስቕ በሊ፣ ስቕ በሊ፣ ንዕ፣ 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 ስቕ በሊ፣ ከይፈልጠና። ወይ እዛ ማማስ። ኣከምቲ እንዳ ጊላይ ድኳን ለቓሕ ዘለኪ ዝወድኸ ይኡደኪ እዩ ምሽ? ስቕ እንተ በሊ፣ ስቕ በሊ፣ ከይፈልጠና ስቕ በሊ፣ ንዕ ስጋዕ ዝኸደልና ኣብዚኣ ኮፍ ክንብል ኢና። እውሽ! መቸም ሰብኣይን ሰበይትን ካብ ሓደ መሬት ይፍጠሩ ክበሃል ሓቂ እዩ። ንስኽን ባባንሲ ሓንቲ እኮ እያ ባህርኹም። እንታዋይ መማጽኢ ረኺብኩም ኣነ ኣይፈልጥን። ስቕ በሊ፣ ስቕ በሊ፣ ይርእየና ኣሎ፣ ስቕ በሊ። ማማየ ረኣዮ እንዶ። ንሱስ ማውንቴን ኣይ ገይሩ እንዲ ዝሽይፈና ዘሎ። ኤ፣ ማውንቴን ተኾይነ ጽቀጥኪ። ትስቕ እንዳበለ ዳብልኩስ ኣይሰምዕን ዲኺ? በሊ፣ ክትፈልጢ እዚ ሰብ ንደቦጭ ወዲ ጓል ወዲ ሓትንኡ እዩ። ወዲ ሕደጎ? ኣይኮነን። መን ደኣ? ወዲ ተስፋይ? ኣንቲ ኣይኮነን፣ ወዲ ሰሳርያም እዩ ዝበሃል፣ ኣይትፈልጥዮን ኢኺ። ዋ፣ እሞ እንታይ ደኣ ሰላም ዘይበልክዮ? ወይ እሱ ዘይበለና? ገዛና ኸኣ መጺኡ ይፈልጥኒ። ኣነ በዛ ነብሰይ ርእየዮ ኣይፈልጥን እየ። እቲ ኣቦኡ ምስ ደቦጭ ብዙሕ ኣይፋቶን እንድዩ። ዋ፣ እቶም ደቁ ኸኣ ናቱ ወሲዶም ናብ ሰብ ኣይቀራረቡን እዮም። ዋ፣ እሞ እቲ ጌጋስ ናቶም ጥራይ ኣይኮነን። ባባ እውን ዓቢ ጌጋ ኣለዎ ማለት እዩ። ኦይ፣ እኹ ደኣ ነዛ ዘላቶ ንእሽተይ እንጀራ ኣይትጽርኒ እናበለ ከም ሰብ ዶ ሓስቦም እዩ። እቲ ኣቦኡ ኸኣ፣ እቲ ተሳርያም፣ ሕልፍ ዝበለ ሃብታም እንድዩ፣ ነዚ ቤተሰብ ኣይሕወሶን እዩ። እዚ ብዛዕባ ዓጽመ ስጋ ዝምድና ዝበሃል ቅጭጭ ኣይብሎን፣ ቅጭጭ። እሞ ንሳቶም ክጋገዩ ከለዉ እኮ ኣዴታት ኢኽን ክትሓዋውስኦም ዘለክን። ንኣብነት ሕጂ ማማ ናብ ቤተሰብኪ ጥራይ ክትወስድና። ምስ ኩሎም ቤተሰብኪ ንፋለጥ ኢና። ዎ፣ ኣቲ ቆልዓ፣ እዛ ዘረባ ኣቦኺ ከይሰምዓ። ኣብ መንገዲ ከምዚ ዝበለ ሰብ ርኢና፣ ሰላም ከይበልናዮን ከይበለናን ሓሊፉ ከይትብሊ። ዘረባ ጸላእ ኣለኹ ተወሳኺ። እዋ፣ ኣነ ደኣ እሞ መዓስ ኣብ ከብደይ ይሕዝ። ኣብ ዓለም ዝጸልኦ ነገር ተሃልዩ ከማን ኣብ ከብድኻ ምዕቋር እዩ። እዚ ትንገሪ፣ እዛ ዘረባ ኣብ ክልቴና እያ፣ ንሄሉ ጥራይ እዩ ድምልከት። ኣቤት ወዛ ጅግና ጓለይ፣ እዚ ዓይና እያ ክትወጽእ ደልያ ዘላ ብናፍቖት። ክንደይ ከ እዩ ተሪፍዎ ዘሎ እቲ ኮርስ ዝብሎ? ክልተ ሰሙን። በሊ ብደሓን ትመለሰና እዛ ቅጭን ጓለይ። ቅጭን። መቸም እንታይ ይስማዕ ኢልኩም ኣይትሓስቡን ኢኹም፣ ምሽ? ባባ ተኾነ እዛ ብርሃን ገዛ፣ ንስኺ ተኾንኪ እዛ ቅጭን ጓለይ። ውይ ጓለይ፣ ኣንቲ ወይንቲ ጓለይ ትቐንኢ ዲኺ? ንዕ በሊ፣ ንዕ ንበሊ፣ ንዒ። ባባ ዶ ይሓዝለኪ ባዕለይ? ባዕለይ ክሓዝለኪ እዛ ጓለይ። እ? ንስኺ ደኣ እዞም ኣብዚ ጽርግያ ምሳኺ ዝውዕሉ ሃኒተይ፣ ስዊተይ፣ መዓሪተይ ዝብሉኺ ኸ? እ? ወይ እዛ ማማስ፣ ንዕናይ በሊ ሕራይ ከይዲ። ኣንታ ኣብ ሓደ ናይ ቤተሰብ ሓዘንሲ ሓንቲ ስቕ ኢላ መለእለእለእለእ ዝበለት ሃብታም እንድያ ትመስል። ኣብዚ ቅድመይ ኮይና ከተዕልል ከላስ፣ ስጋዕ ዕቋ ሚካኤል ኢላ ትምሕል እሞ፣ ስቕ ኢሉ ዝነብሰይ ከም ገለ ገብረኒ። ኣነ ኸኣ ስቕ ኢለ ሰምዓ። ሃብታም እያ ትኸውን። ሃብታም ክትፈቱ ጉዳም እንዲኻ። ሃብታም ድማ ደፋር ስለ ዝኾነ ሰብ ታይ ክብለኒ ኣይብልን እዩ። እ? ስቕ ኢሉ እዩ ሃተው ዝብል። እንታይ እሞ ክንብለኩም ኢና ሃላዋት። ብድሕሪኡ ዕላል ምስ ወደአት ስጎባ ዓይና ገይራ ከምዚኣ ገይራ ኣይትጥምተንን። ፈሊጣትካ ድያ ወዲ መን ከም ዝኾንካ? ንሳ ድኣ ፈሊጣትኒ ዶ የላን? ደሓር ዕላላ ወዲኣ ኣነ ንደገ ወጸልካ እሞ ደድሕረይ ስዒባ፣ ስማዕ እስኪ፣ ወዲ ሓድጉ ዲኻ ትብለኒ እሞ? እወ። ኣይኮንኩን፣ ወዲ ሃንስ እየ እብላ። ወይለ፣ ወዲ ሓድጉ ዶ ኣይኮንካን ኢኻ? እንታ ናይ ቅጭ እንድየ ዝምልሰላ ዘለኹ፣ እናፈለጠትኒ እንድያ ትሓተኒ ዘላ። ዋ። ሕራይ ብድሕሪኡ ኸ? ብድሕሪኡ ደኣ ደሓን ፈሊጠካ ኣለኹ ወዲ ሓድጉ ኢኻ። ግና ኣብዛ ገዛ ባንዳ እያ ገዛይ እሞኒ። እወ። ግድን ደልየካ ኣለኹ ምጻኒ። ደሓር ቁጽሪ ሞባይላ ትበኒ እብለካ። እዋ። ሰምዓካ እንድየ ዘለኹ ከምኡ ከም ትብለኒ ዘለኻ ደኣ ጥራይ ቀጽል ዘረባኻ። ብድሕሪኡ ኸ? ብድሕሪኡ እብለካ ከይከድኩ ሱቕ እብል እሞ ባዕላ ደዊላ ምጻኒ፣ ሕጂ ምጻኒ ትብለኒ። ክይድ እንተበልኩ እቲ ገዛ ሱቕ ኢልካ ከምዚ መንግስተ ሰማይ እዩ ዝመስል። በጊዕ ተሓሪድኒ፣ መስተ እዩ ተቐሪቡ። መን መስተዮ፣ መን ብላዓዮ፣ መን ብላዓዮ። ኣንታ መን እሞ ይብላዓዮ ከኣ ክትብለኒ? ኣንታ ደቦጭ ሓወይ ኣይትኣምንን። ነቲ ብኬር ውስኪ ዕትዕት ምስ ኣበልክዎ፣ ነቲ ሓኸለ ናይቲ በጊዕ ምንጭት ምስ ኣበልክዎሲ፣ ስቕ ኢልካ ኣብዚ ቅድሚ ዓይነይ ኣይትረኣየንን። ዋይ ዝፈታዊ ጽቡቕ ዓርከይ፣ ዋይ ዝፈታዊ ጽቡቕ ዓርከይ፣ ኣይ ኢለ ዘኪረካ። ላስቕ በል፣ ዋይ፣ እስኻ በሊዕኻ ኢድካ ምስ ተሓጸብካ ዋላ ዘኪርካኒ ትኸውን። ስጋኻ ብእውነት ደቦጭ ሓወይ፣ ሓድጉ ዝኣተዋ ኣብለካ ኣለኹ። ኣንታ ስቕ እንደ በል ዓጽሙ ከይወግኣካ። ብዛዕባ እቲ ዝምድናኸ ኣዕሊልኩም ዶ ዋላስ ብዛዕባ ብልዒ ኢኹም ኣዕሊልኩም? ደቦጭ፣ ኣየሕዋት እንዲና ኮይንና ጸኒሕና። ሓድጉ ወዲ ተስፋ እዩ። እወ። እታ ጓል ከኣ ጓል ሳርያም እያ። ተስፋይን ተስፋ ማርያምን ከኣኒ ክልተ ኣሕዋት እዮም። ዋይ፣ ኣይ ኣሕዋት እንዲኹም ዳ? ዋ፣ ኣሕዋት ተበሉኻ ኸ? ደቂ ክልተ ሓወቦታት ዝወለድዎም? እዋይ፣ ኣብየት ዝምድና ከመይ ኢሉ እዩ ሓሲሩ ዘሎ? ኣንታ፣ ኣብ ዝኾነ ኣጋጣሚ ትራኸቡ እንዲኹም፣ ኣብ ሓጎስን ሓዘንን ከይትራኸቡን? ኣንታ፣ እቱ እባ ሃብታምን ትዕቢተኛን እዩ። ገንዘብ እዩ ዘመዱ። ንስኻ ደኣ ኣብ ቅድሚኡ፣ ኣብ ቅድሚኡ። ዋ፣ ሓላል። ንስኻ ደኣ ፈታዊ ኣሕዋቱን ዓጽመ ስግኡን እንዲኻ። ዳስቕ እንደ በል ናተይ ደኣ ፍሉይ እንድዩ። ዋ፣ ኢደይ እኮ ፍቱሕ እዩ። ኣነ ርኢኻ ኣለኻ፣ ንጽጉም ተዘይሕግዝ ኣብዛ ከተማ ከማይ ሃብታም ኣይምተረኽበን። ጥራሽ። ደሓን ንሱስ ባዕልና ክንብለካ። በለኒ እንደሞ። እንታይ ደማ ይሓሊፍዎ እዩ? ብቐንዱ ደኣ ናእዳ ኣይትፈትዋን ኢኻ እምበር። እንሀልካ እዛ ሓወቦና እወ። ደድሕሪ ገንዘብን ፍቖዶ ዓድን ክኸይድ እንሀልካ ኣብ ዝኾነ ውራይ ናይ ቤተሰብ ኣይሕወስን እዩ። እቲ ካብ ኩሉ ዝገደደ፣ ካብ ኩሉ ዝገደደ ኸኣ፣ እወ። ኣብ ጸገም ናይ ቤተሰብ ኣይሳተፍ ኣይሕግዝ። ሕጂ ብኸምዚ ተነጺልና ትብለኒ። እዋ፣ ኣንታ እንታይ ደኣ ደሊኻ? ስማዕ እስኪ፣ ኣይ ገንዘቡን ነብሱን እንዲኹም ከምዚ ናይ ምኒልክ ሃይለ ስላሴ ኣንጺልኩሞ ግዲ፣ መዓል መን ዲኻ ንስኻ? ደቦጭ ዓርከይ፣ እታ ብቂ እኮ እያ ትቕንጥበካ ዘላ። ሕጂሲ ናትካ ዛንታ ኣይኮንኩን ዘዕልል ዘለኹ። ናይቲ ሓወቦየ ኣይትሰንብድ ኣጆኻ። ላስቕ በል፣ ዋይ፣ መገዲ ሃብቲ እያ ትጠፍኣካ እምበር መገዲ ሽሙር ደኣ መን ዲኻ ንስኻ? ዋይ፣ ተዛረብ ጥራይ። ሕጂ እነሀልካ እዛ ጓል ሓወቦይ፣ ኣቦይ ደድሕሪ ገንዘብ እዩ ክኸይድ ነጺልና። ሕጂ ምእራግና ኢና ምስ ቤተሰብ ንላለ ዘለና። ሓው ተረካባይ ድዩ? ሃብቲ ብዘይ ሓውሲ እንታይ ይዓብስ ትብለኒ? ኣታ እቲ ምቅርራብን ምዝማድንሲ ሰበይቲ ክትሕወሶ ኣለዋ። ግና ሰበይቲ ርኢኻ ኣለኻ፣ ካብ ናብ እንዳ ሓሙኣ ንላዕሊ ናብ ናታ ዓጽመ ስጋ እያ ትመላለስን ቆልዑ ሒዛ ናብቲ ናብቲ ትብልክ። ብሓቂ፣ ብሓቂ፣ ብሓቂ ብዘይ ብአንስ ይከውንን እዩ። እዚ ብርሃም ኣፈወርቂ ዝደረፋ ደየላትካን መንግስተ ሰማይ የዋርሶ። እወ። ሰብ ሰብ እዩ ዝደሊ፣ ጽምዋ ሕሱም እዩ እንዳበለት ኣንታ ትደርፈለይ። ሕራይ ግበረት፣ ሓቃታ። ሕማቕ ሓውካ ኦሆ ይብለካ እኳ ዝተባህለ። ብሓቂ፣ ብሓቂ፣ ብሓቂ ይብለካ እወ። ርኢኻ ኣለኻ፣ ዋላ ትጽልእ ውዒልካ ትጽልእ ሕደር፣ ሓው ሓው እዩ። ሕጂ ደዳ ወደይ ኣብ ምእራግና ምተላለና፣ እሞ ኸኣ ውሽጢ ሃገር ኣብ ኤርትራ ከለና። ኣታ፣ ኣታ ዓንዳይ ሓወይ፣ ኣታ ናተይ ኣሎ ዝገደደ። ስማዕ እስኪ፣ እዛ ደሃብ ሓብተይ እያ ንፍዕቲ እምበር፣ ኣነ ብዘንኪ እዛ ስራሕ ንድሕሪት ተሪፈ ይብለካ ኣለኹ። ምሕጂ ግና መምሃሪ ኮይንካኒ ኣለኻ። ምሂርካኒ፣ ምሂርካኒ ደኣ በል። እንታይ ክትምህረኒ ደኣ እስኻ? ምሂረካ እዚኣ። ሄሎ። ሄሎ፣ ሄሎ ባባ፣ ኣበይ ደኣ ኣለኻ? ሄሎ፣ መን ኢኺ? ዋይ ጉዳም! ኣንታ ሕጂ ኸ ስቤዛ ዲኽን ክትብላኒ ደሊኽን? ዘዝሰራሕዎስ ንብላዕ። ኣታ ኣባይ ኮንኩን። እንታይ ደኣ ኣሎ ካልእ ፈልጠክን እንዴ ግዲ? ኣብ ስራሕ ዲኻ ዘለኻ ዲኽን ትብላኒ? ስምዒ እስከ። ዋ፣ እዛ ትካለይ ናብቲ ጉዳር ቀሪባትልክን እዚ ንዓይ ከተዋርዳኒ? ዋ፣ ኣታ ባባ በጃኻ እንታይ ክብል ደልየ እንዶ ስምዓኒ። እሞ ክገድፎ እዚ ዘረባ? ልኩት ኣብልያ። እሞ ክዓጽዋ እየ በል። እወ ለኩት እያ። ልኩት ኣብልያ፣ ኣነ ኸኣ ለኩተያ ኣለኹ በል ክትፈልጢ። ካብዚኦም ምፍጣር እኮ ጽቡቕ ዝሰገንኩ ካብ ባዳ ምፍጣር ይሓይሽ። ክብሪ ሕጂ። ንሳ ኣይኮነትን፣ ሞባይለይ ኣይኮነን፣ ጁባይ ከማን ክልኩታ እየ። ዋይ! ኣንታ ፈለማ ደይትሰምዓ። ኣታ ስቕ እንደ በል ፈሊጠየን እንድየ ዘለኹ። እሞ ፈለማ እህ ኢልካ ደይትሰምዓ። ዋ፣ ገንዘብ ትልካተላ እንድሕር ዘይብልካ የብለይን ትብላ። ተዘየለ ስቕ ኢልካ ሃለውለው ትብል። ዋ፣ ኣንታ ኩሉ እቲ ስራሕካ ስጊንጥር እዩ። ገንዘብ ከይትህብ ኢልካሲ። ኣንታ ስቕ እንደ በል ጠው ኣቢለናን እየን። ርኢኻ ኣለኻ ከምዚኣ ጌርካ ድህል ድህል ዶ ተብለና የለኻን። ብድሕሪኡ ገንዘብ ትበሃል ኣይሓታኻን እየ። ኣንታ ነቶም ቆልዑ እኮ እየ ገንዘብ ተጥፍኡ ኣለኹም ዝብሎም እምበር፣ ዋ፣ እታ መብራት እኮ እያ ቀንዲ ሓሻሺት። ነቲ ገንዘብሲ ከምዚ እንደሚነ በሊዐ ዘምጽኦ እዩ ዝመስላ። ወይለይ፣ ከም ትጻወት ትፈልጥ እያ። ወዳኢተ ዶ? ኣነ ዶ ብስርሐይ እንደሚነ እጻወት እየ። ዘይ፣ ከምኡ ዶ ትብላ የለኻ? ደቦጭ፣ እህ እንደ ልመድ። እዚ ኩሉ እንዳመሃርናካሲ፣ ዋ፣ ኣንታ እቲ ርእሲ ክሳድካ ዘሎ እንታይ እዩ? ቆቢዕ ጥራይ እዩ። ሽክና? ዋይ! ኣታ ክልቅስ ዶ? ሀይ፣ ሀይ፣ ሀይ ዶ ክብል? ኣንታይስ ንዓይ ክትምህረኒ? ይምህረካ እወ። ምምቃስ ክኢለ ኢልካሲ? ዋይ! እስኻ እኳ ደቦጭ ዘይኮነ ደንጎላ ይኸውን ነይሩ ሽምካ። ብእውነት። ንስኻኸ ካብ ዓንዳይሲ ዓንዲ ዶ ክኸውን ነይርዎ ሽምካ? ወይላይ፣ ወይላይ፣ ዓንዲ ደኣ ዓንዲ ገዛ፣ ዓንዲ ስድራ። እወ፣ እወ። ንዓይ እኮ ኣብዩኒ ኢለኪ፣ ግን ባዕልኺ ከኣ ፈትኒ ደሓን። እዋ። ኣነ ዶ? ኣንታ እዘን ኣንስቲ ክጸላኒ እየን መስለኒ። ኣንታ ፈለማ ተቐበለኒ፣ ተቐበለኒ። ገለ ኮይነን ኣለዋ፣ ኣይጠዓመንን ኣሎ እዘን ስድራ። ኣንታ ስቕ እንደ በል፣ ናይ ህልኽ እንድዩ፣ ኣይቅበለንን እየ እብለካ ኣለኹ። ኣንታ ሓሚምካ ዲኻ ተቐበለኒ ዶ? ወይ ከኣ ደውለለን። ዋና ጓሉ ዶ? ኣንታ ዓቢ ድዩ ሰብኣይ ምስለኒ? ኣይቅበለክን እዩ፣ ገለ እንድዩ ኮይኑ። ኣንታ ስቕ እንደ በል፣ ተኸኽ እንድየን ግድብ ኢለናኒ። እሞ ገንዘብ ተዘይብልካ የብለይን እንደ በል። ዋ፣ ኢድካ ጠውየን ዲኽን ክወስዶ? ዶ ክሳድካ ጓዕጺጸን ክወስዶ እየን? ኣታ ስቕ ደኣ በል፣ እዚኤንሲ ኣህባ እየን እብለካ ኣለኹ። እተን ስድራኻ? እወ፣ ብሃባ ሃባ እኮ እየን ተጸልላኒ ዘለዋ፣ ርኢኻየን ኣለኻ? ሃባ፣ ሃባ፣ ሃባ እናበላ እንድሕር ኣእምሮኻ ዝጉዕጽጾ እንተኾይነን፣ ሽዑ ከይፈተኻ ወይ ድማ ንኸተዕርፍ ኢልካ ኢኻ ትበል። ወይለይ፣ እቲ ዝሰርሖኦ ምግቢ በይነን እየ ዝበልዖ። ንዓኻ ከየብልዓ ኣይብልዓኻን እየን። ዋይ፣ ኣንታ ሓወይ፣ ኣንታ ከመይ ዝመሰላ ስድራ እየን እዚኤን ደኣ? እሞ ደኣ ተዋሪድካ እንዲኻ ዘለኻ። ዋ፣ ካባኻ ደኣ እሞ ኣነ እንዶ ደኣ ይሓይሽን ሰበይተይ ዝተፈልየትኒ። እዋይ፣ እዋይ። ብማርያም ኢለካ ተቐበለን። ወይ ከኣ ንዓናይ ከይድና እንታይ ኾንክን ንበለን። ዘን ስድራ ዘይጠዓያ ከይኮና። ጽናሕ ደኣ ከርእየን እንዴ? ወይ ጋሻ መጺእካ፣ ወይ ከኣ ቁም ነገር ዘይብሉ ጥራይ ይኹን ዘረበአን ከርእየን። ጋሻስ ባ ኣይከውንን ይኸውን? ዋ፣ ጋሻ ደኣ እንዳረኣየካ፣ የለኹን ገይሸ እየ ደለኹ ክትብሎ? ወይ ከኣ ከየምሳሕካ ክትሰዶ? እዋይ፣ ኣንታ ከመይ ዓይነት ፍጥረት ኢኻ? እዋይ፣ ከመይ ፍጥረት ኢኻ? ሄሎ! እንታይ ኾንካ ኢኻ እትዛወል እንዳደወልና ዘይትቕበለና? እንታይ እሞ ፈልጦ እንዴ? እንታይ ኢልክን ከም ትድውላ ፈልጦ እንዴ? ከይተቐበልካናን ከይሓተትካናን ደኣ ከመይ ኣቢልካ ክትፈልጦ? ሮቤል ወድኻ እኮ እዩ ምስ ሰብ ተባኢሱ ሕቑኡ ተሃስዩ መጺእና ዘሎ። እ? ምስ መን እዩ እቲ? እሞ ተሃስዩ ድዩ? ዋይ ወደይ! እንድዕልካ? እንድዕለይዎ፣ እንድዕለይዎ እቲ መብራተይ። ኣይተንኲለ እንዴ ግዲ? ኣንታ እንታይ እየን ኮይነን? እንታይ እየን ዝብላ ዘለዋ? ኣታ ስቕ እንደ በል ስቕ፣ ስቕ እስከ በል። ኣንቲ መብራተይ፣ እሞ ደሓን ድዩ ዝወደይ ሕጂስ? ኣበይ ኢኽን ዘለኻ? ኣብ ኦሮታ ዲኽን ዘለኽን ዋላ ኣብ ሓሊበት? ኦሮታ ጸኒሕና ገዛ መጺና ኣለና። እዚ ቆልዓ ሕቑኡ ተሃስዩ እዩ ዘሎ፣ ቀልጢፍካ ገዛ ምጻና። ዋይ፣ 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 ኣነ ወደይ፣ ዋይ፣ ኣነ ወደይ፣ ሕራይ እስከ በል። ዋ፣ ኣይትደንጉየና። ዋ። እንኪ፣ እኮ። ኣንታ እስኻ ስቕ ዲኻ ትብል? እንታይ እሞ ክብል ዝሰማዕኮ ዘይብለይ? ስቕ በል፣ እዝንኻ ትለኾኽ። ዋ፣ ዓንጻ ዓንጾ ንማዕጾ። ወዮ ተቐበለን ስማዓየን ክብለካ ውዒለሲ፣ ስቕ በል ዶ ክትብለኒ ይወዓልካ? ኢልካኒ እወ፣ እንተ ዓንዳይ። እሞ ኣነ ይሰምዕ ድየ ዘይሰምዕ? እ? ነዛ ሕማቕ ባህረይሲ ኣብዚ መሬት ከንገርግረላ ዶ? እንድዒ ኣብ ለሰ ሃብቲ እየ ጠንቀላዕላዕ ዝብል ዶ ክትብል ኣይወዓልካን? ሕጂ ኸኣ ከም ጽጋብ ሃብተይ እንጭራዕ በል እምበሪ፣ ጠንቀላዕላዕ በል ኣንገርግር፣ እ? ንዓናይ ግዳ፣ ንዓናይ፣ ንዓናይ፣ ንዓናይ። ገለ ኮይኑ እቲ ቆልዓ ተሃስዩ ከይከውን ንዓናይ ነዳሃይ ንፍለጥ። ዋይ፣ ዋይ፣ ኣቱም ሰባት። ሓቅኻ፣ ሰሓቕ ጥራይ። ንስኻ ደኣ እንታይ ዝስማዓካ፣ እንታይ ደስማዓካ፣ እንታይ ዶ ኾንካ ኣለኻ ኢኻ? እ? ስማዕ፣ በል ክትፈልጥ ንስኻ መኻፍልቲ ሽግረይ ስለ ዘይኮንካ ከይትስዕመኒ። ኣንታ ንዓ ሰብ ኩን ብማርያም ኢለካ። ትኽል ስቕ በል። ስቕ ኢልካ ትውክኽ ደይጸናሕካ። ንስኻ ስማዓካ ቐንዛይ። ኣንታ ከመይ ኢኻ ንስኻ መዋእልካ እቲ ጉሽተተይ ከይበልካ ክትነብር። ዋይ ሕማቕ ኣመል። በል ኪድ ኪድ፣ ምእንቲ ሃይለ ዶ ኮይነ ንገዛኹም ዝመጽእ? እመጽእ እየ። ኣንቲ ደሓን ድዩ እዚ ደቦጭ? እንታይ እዩ ኮይኑ? እዋ፣ ግደፍዮ እባ። ባባ እኮ እንዳተዋዘየ ክመውት እዩ። ስቕ ደኣ በሊ። ኣብ ስራሕ ዝነበረ ኮይኑስ ኣይስምዓንን። ሙዚቃ ሰምዕ ነይረ። ኣብ ገለ ቦታ እዩ ዘሎ። እዎ፣ እሞ ብገለ ስግሬት ኮይኑ ደኣ ጨርም ከይህሉ? ይጭረምኪ። ኣንቲ ንዮ እንደ በልየ ዝግናይ ዘረባ። ኣብ እርጋኑስ ኣብ ስግሬት ተኸኣቱ? ምዃኑ ሓቅኺ ኢኺ። ከይከፍል ክብል ኣይኣቱን። ምናልባት ግን ባባ ዓንዳይ ከይወስድዎ። ኦ፣ ባባ ኸዓ ዓንዳይስ ወሪድዎ ናብርኡ እኳ ኣይከኣለ። እንዳ ስግሬት ተኸኣ ከኣቱ? ኣንቲ ደዊለ ደዋርድ ከብሎ። ኣነ ነይረ ተዝኸውን እኮ ኣበይ ኣለኺ ትገልዳዕ እንዳበለ ትንፋሰይ መውጻኒ ነይሩ። ኦ፣ ናትኪ ትንፋስ ኣይኮነንስ ናትና ትንፋስ እኮ ምለከማ። እሞ ስምዕኒ እንዶ፣ እዚ ሮባ ሓወይ ዝቕንዘዎ ደሎ ባባ ነይሩ ተዝኸውን ከ? ነዛ ገዛውቲ ኣብ ክልተ ምጨደዳ ነይሩ። እዋይ፣ እዋይ ሕቖይ፣ እዋይ ኣነ፣ እውይ ክብል ዳርና መብላዕና ነይሩ። ስቕ እስከ በሊ፣ ስኺ ኸኣ። ብዘይ ብኡ ልበይ፣ ርእሰይ፣ እግረይ፣ እስቶመኮይ ክብል ነዘን ከኒና እናቋሓመ ከኒና ተቐይሩ። ባባ እኮ መስሓቕ እዩ። እውይ፣ ብሕልፊ ምሳይ ዘለዎ ህልኽ ፍሉይ እንድዩ። ስምዕኒ እንዶ ማማ፣ ንዓይ ክትፈጥሩኒ ከለኹም ተሃላለኽኩም ዲኹም ነይርኩም? ወረ እንቋዕ ኣህለኸት ኣየውጽኣለይ ሽመይ። ኦ፣ ኣንቲ ቆልዓ ሎምስ ገለ ክትዛረቢ ኢኺ። በሊ እስኪ ቀስ ኢልኪ ተዛረቢ፣ እዚ ቆልዓ ከይንርብሾ። ሓቀይ ማማ፣ ሓቂ ተዛረቢ። ምሳይ ዘለዎ ህልኽ እኮ ፍሉይ እዩ። ንሄሉ ሓፍተይ ከ ክፈትዋን ከኽብራን መዓት። ስለምንታይ? ኣንቲ ጓለይ፣ ኣብ ገዛ እኮ ኩሉ ግዜ እቲ ውዑይ፣ ሰሓቓይ፣ ተዋዛያይ እዩ ዝፍቶ። ደቦጭ ከኣ በቲ ፍሉይ ባህርያትክን እዩ ምሳኺ ዝጻወት። እንተዘየሊኺ፣ ኣንታ እዚ ቆልዓ ኣበይ ከይዳ ጸሚያትና እኳ እዩ ዝብል። ብሓቂ በሊ። ብእውነት፣ ይብለኪ እንድየ ዘለኹ። ድሄል እንዳ ኩሉ ግዜ ቁም ነገር። ስኺ ኸኣ። ኣንቲ ሕጂ እንደ ግዳ እንተ ትነብር ነይራሲ፣ ነዛ ሃራማይ ኣብታ እንዳ ፖሊስ ወሲዳ መቐፈረቶ ነይራ፣ ትቀፈል ሓብተቦኡ። እንታይ እሞ ገበር? ኮርስ ኮርስ ክትብል ትምህርቲ ብዚሓ። ሮባ ሓወይ ደኣ ደቂሱ ድዩ? ይሰምዓና ኣሎ። ግደፍዮ እስኪ ዝወደይ ሓንሳብ የዕርፍ። ምስኪናይ ዘይኢዱ እንድዩ ረኺቡ ዘሎ። እውሽ፣ ሕጅስ ንሕና ከለናሲ እቲ ሃራሚኡ በጥ ኢሉ ድዩ ክሓድር? እንታይ እሞ ገበር? ሃራሚኡ እንዶ ምንጋር ኣበየና። ኣቦኹም መምጽኣ ሃራሚኡ ተነገረ። እ? ኣብታ እንዳ ፖሊስ ወሲዱ ጠልጠል ከብሎ። ኖ፣ ኖ። እዛ ጉዳይ ሕጊ ዶ ዕርቂ ዶ እናበሉ ከደቅስዋ እዮም። ነዚ ረኺብካ ኢኻ ትድስቖ ወይ ድማ ኣብራኹ ኢኻ ትሰብሮ። እንታይ እሞ ገበር? ሃራሚኡ እንዶ ምንጋር ኣብዩ እምበር ኣኮታት ዶ ሓወቦታት ውሒዶም ኢልክዮም ጓለይ? ዋይ! ኣብኡ መብጻሕክዎን። ባዕለይ ብስነይ ምንጭጭጭት ኣቢለ እዛ ገጹ ጽይቕይቕ መበልክዎ ወዲዛ ጽልልቲ። ኣለኹም ነዛ መብራት። ድምፂ ደሰምዕ ኣለኹ። ኣቦ ክመፅእ ኣሎ ምስለኒ። እውይ፣ እውይ ባባ መፂኡ ክፅለል እዩ፣ ብደቁ ዝመፆ ይፈቱን እዩ። ኣበይ ኣሎ እቲ ወዲ? ኣንቲ ደሓንቲ? ኣንታ እንታይ ክድሕን ኣለካ፣ ሓቆ ተመሲሱ ነይሩ። ወይ ወደይ፣ ወይ ወደይ፣ ወይ። ኣንታ ሮቤል ወደይ ደሓን ዲኻ? ደሓን እየ ባባ፣ ኣይትሻቐል። እንተ ክድሕን ደኣ፣ ደሓን ተትኸውን ደኣ ኮፍ ኢልካ ዘይትጸንሓኒ። ደሓን እየ እኳ፣ ደይ ጎቦ ክኸውን ስለ ዝደለኹ እየ። ክላእ ስቕ በል። እንታይ ጎቦ ክትከውን ደኣ፣ ጎቦ ጎቦ ከም ትኸይድ ገይሮምኻ ኣለዉ። እንታይ ጎቦ ክትከውን ደኣ ክትቁንዞ እንዲኻ ጸኒሕካ። ሮቢ ሓወይ፣ ሓባእ ፈውሲ ትኹን። እዚ ሃራሚኻ ካብ እንዳ ሰይጣን ክተምጽኦ ኢኻ። ወይ ንገረና ከምዛ ትቕንዘዋ ዘለኻ ክንቐንዝዎ። ወይ ሮቤል ወደይ፣ ኣንታ እቲ ሃራሚኻ ኣይትፈልጦን ዲኻ? ኣብዛ ከተማ ደኣ ዘይልለን ዘይፍለጥን ሽፍታ ደለይ። እሞ ኣመልኪትክን ዶ ኣብቲ እንዳ ፖሊስያ? ሄሉ ዶ የላ እሞ ከመይ ኢልና ክነመልክት? ዋይ፣ ኣቲ በሃም፣ ሄሉ ተዘየለያ እቲ እንዳ ፖሊስያ ዕጹው ድዩ? እንታይ ድያ ትሰርሕ እታ ኩላ ኣብኡ ዘላ ፖሊስ? እዚ ሕጊ እኮ ንኹሉ እዩ፣ ማዕረ እኮ እዩ። ብሰበይ ሰብካ ኣይኮነን። ኣንታ ወደይ፣ ሓዋ እዩ ተሃሪሙ ዘሎ እሞ ተገዲሳ ሃራሚኡ ተደለየትሉ ወይ ድማ ቀፊዳ ሕንኡ ተፈደየትሉ ማለታ እዩ። ዋይ፣ ኣብኡ መብጻሕኩዎን። እዛ ገጹ ምንጭጭጭጭ ኣቢለሲ ሓመዳ ዝተባሕጎገት ካዝሜር መምሰልኩ ነይረ። ኣንበሳ፣ ኣንበሳ እዛ ጓለይ፣ ዋላ ዝነዊሕ ናይ ህንዲ ጽፍሪ ንሱ ወስኹለይ። ጽፍሪ ደኣ ካብኡ ሓሊፉ እንታይ ዶ ስራሕ ኣለዎ እዩ ካልእ? ኣንታ ሮቤል ወደይ ሃራሚኻ ትፈልጦ ዲኻ? ኣብቲ ከባቢ ስራሕና እዩ ዝውዕል። ብድሕረይ መጺኡ ኣዘንጊዑ ብሓጺን ገይሩ ሃሪሙኒ። ዋይ ኣነ ወደይ፣ እሞ ሰብ ደይነበርኹምን እዮም ናብ ሕጊ ዘይወስድኹም? ዋይ፣ ኣንታ ወዲ ሰብ ክሳብ ሕቑ ዝርምሰስ ሃሪሙሲ ብኡ ኣቢሉ ክኸይድ እንተኾንካ እሞ ጭር ኣቢልካ ዘይደወልካለይ ሞባይል? ዋይ፣ እንታይ ኢለ ናባኻ ኣብጽሖ? ባዕለይ ክርኢ እንድየ ምስ ሓወኹ። ኣጆኻ ሮቢ ሓወይ፣ ኣነ እውን ኣብ ጎንኻ ኣለኹ። ደቂ ደቦጭ ካብ ብህጻንና ተሃሪምና ኣቲና ኣይንፈልጥን ኢና። ሓቀይ ድየ ባባየ? ሓቅኺ እውን፣ ሕጂ እንዶ እሞ ግዲዕና። ኣነ ቀደም ኣብዚ ከተማ ብቴስታ ዝኽእለኒ ሰብ ኣይነበረን። ነንዝተባእሰኒ ከምዚ ገይረ ሓነከ ዘብሎ ነይረ ብናይ ድዑ፣ ከምዚ ናይ ድዑ። ሓቀይ እንድየ መብራት? ኦ፣ ኣይረኣናን ወዲ። ኣይረኣኽን? ዋይ፣ ኣንታ ወደይ ሕጂ እንዶ ግዳ ከይጅምረካ? ሰኽና። ደሓን፣ ከርእየኪ እየ። ብኣኺ ክጅምር እየ። ከብለኪ እየ። እሞ ሕጂሲ እንድሕር ሃራሚኻ ትፈልጦ ተኾይንካ ወይ ክንከሶ ወይ ድማ ክንከሃሶ። እወ፣ ተኸሲስናዮ እኮ እቶም ወለዲ ሕነ ከይንፈዲ ኢሎም በጊዕ መጸገን ሕቖ ጎሲሶምልና ክመጹ እዮም። በጊዕ ማለት ከኣ ኣንጉዕ ማለት እዩ። ኣንጉዕ ማለት ከኣ ጸዓት ወይ ሓይሊ ማለት እዩ። ሰይ፣ ከምኡ ማለት ድዩ? እወ፣ ንሕና እውን ምስ ሮቢ ሓወይ ኮይንና ሕቖና ንጽገን ማለት እዩ። ኣንታ መን ዶ በጊዕ ሒዙ ክመጽእ እየ ዝበለ ኣሎ እዩ? እቶም ስድራ ሃራሚ ክመጹ ድዮም? እንታይ ፈሊጠላ እዛ ቆልዓ ትብል ኣላ? ዋ ማማ፣ ኣነ እኮ እንተ ኤለ። ኣመተ ዶ ክብለካ ኣነ ኸ? ኣንቲ እንታይ ዶ ክንገብረኪ ንዓኺ? እዋ፣ ኣብቲ እንዳ ኮሌጅ ወይ ሃይ ስኩል ዶ ክንወስደኪ ቀይሩና ክንብሎም ንፍዕቲ ተቐየሩና? ወይለከ፣ ናይ እንዳ መን ኣምሲሎም ክቐይሩኻ? ደሓን ኣይትሻቐሉ እንዶ። ኣነ ካሕሳ ይደሊ፣ ዋላ እቶም ስድርኡ ክመጹኒ ከማን ኣይደልን። ይሕዎ እሞ እንታይ ከም ዝገብር ክትርእዩኒ ኢኹም። ክላ ስቕ በል። ንስኻስ ጥራይ ቃንዛኻ ከኣለልና። ዋይ፣ ከምዚ ንሓደ ሽጉጡ ምስ ወሰዱሉሲ፣ እንታይ ደኣ ሽጉጥካ ወሲዶምልካ ከለዉ እታ ሰፈራ ኸ ተበልዎስ፣ ሞይተ ድየ፣ ሞይተ ድየ ሰፈራ ደኣ ዝህቦም ይብል ኣንታ። ዋይ። ዕርቂ እንዲ ጥዑም። ወ፣ ወ፣ ዕርቂ ጥዑም። ርጉም ውላድ ሰሪሓ ካልኣይ ከይገብር። ሄሎ። ኣነ ዓንዳይ፣ ገዛ ኣለኻ ዲኻ ክመጸካ? እንታይ ክትገብር ክትመጽእ ኣታ ቅንፍዝ? ወደይ ሕቑ ከም ተሃርመ ምሳይ ከሎኻ ሰሚዕኻዮሲ ኣብ መተይ ክንዲ ትገብር ንገዛኻ ክትከይድ? ርኢኻ፣ ርኢኻ፣ ጉሂ ኣሎ፣ ጉሂ ኣሎ። እቲ ወዱ ተሃስዩ ኣሎ ማለት እዩ። ዓንጾ፣ ዓንጾ ንማዕጾ ርኢኻ፣ ቅንፍዝ ዝብለኒ ኣሎ ጸረፍ። ኣንታ ምሳይ ዲኻ ትዛረብ ዘለኻ ዋላ ምስ ካልእ? ኪድ ዕጸዋ በል፣ ዕጸዋ። ጽንሓኒ፣ ጽንሓኒ፣ ጽንሓኒ እባ፣ ጽንሓኒ። ሓደ ሰብ ኣሎ፣ ሓደ ጋሻ ንዓኻ ዝደለየ እሞ ገዛ ኣለኻ ዲኻ ክንመጸካ? ጋሻ እንታይ ክገብር ክመጽእ ኣይጥዕመንን እዩ። ወደይ ተሃሪምኒ ጸገም እየ ዘለኹ ኣይጥዕመንን እዩ በሎ። ሰሓቕን ጸወታን ከኣ ተራእይኩም። ኣታ ጽን ኢልካ እንዶ ስማዕ። ስድራ ናይቲ ሃራሚኦም እንታይ ተረኽበ ክብሉኻ ክመጹ ደልዮም። እ? ሰይ፣ ሰይ፣ ሰይ። እምበኣር ሃረምቲ ወደይ መጺኦም። በል፣ ጣዕዋ ትኹን ብዕራይ ዋላ በጊዕ ሒዝኩም ክትመጹ ኣይደልን እየ። ኣብታ ሕጊ ራኽበና በሎ። ብኢደ እየ ዝከሓሶ። ኣታ ጽን እንደ በል። ወይለ። ስምዓኒ። ወይለ። እዚ እኮ ባህሊ ኣቦታትና እዩ። እንታይ ተረኽበ ምባል እኮ ባህሊ ናይ ኣቦታትና እዩ። ጥራይ ንመጸካ ኣለና። ተበጊስና ኣለና። ኣብኡ ጽናሓና፣ ገዛ ጽናሓና። ኪድ ነጊረካ ኣለኹ ኣነ። ነጊረካ ኣለኹ። ኣንታ በላዒ። እስኻ ደኣ ብዘይካ ብልዒ ሕማመይ ዶ? ጽናሕ በል ከርእየካ። ወይለከ ጉዳ። ንዓንዳይ ዳ። ንዓንዳይ ዳ። ኣብኣ ከይደ ባዕለይ ከረጋግእ። ወይለ። እምበር ጉሂ ኣሎ። ምጉሂ። ደሓን ይግበረለይ። ንዓይ ክብል እቲ እግዚኣብሄር ደሓን ይግበረለይ። ደሓን እዩ። እምበር ርጉም ቆልዓ። ናይ ጠባይ ድወልካ ኢኻ ትወደይ። ኣንታ ሮቤል ወደይ፣ ንማይ ውዑይ ዶ ዋላ ኣብዚ ባጽዕ ሑጻ ወሲድና ክንቀብረካ? ዋ፣ ኣቲ ማሚ፣ ኣብዚ ባርጅማ ፊዝዮተራፒ ሕክምና ዘይረአ። ኣቲ ደሓን ኣይትሻቐላ እንዶ። ንእሸይ ስለ ዝኾንኩ ክጽገነለይ እዩ። ደሓር ከኣ ጎርጺ እምበር መስበርቲ እኮ ኣይኮነን። ሮቤል ወደይ፣ ደጊምካ ክትምርመር ኣለካ እምበር ኣነ ኣይቀሰንኩን ዘለኹ። ሮቢ፣ ዘይከውን ኣይትዛረብ። ጽባሕ ኣጸቢቕካ ናይ ኩሉ ቸክ ክትገብር ኣለካ። ክትፈልጥ ከኣ ባባ ነዛ ናይ ማማ ማይ ውዕይ ትብል ቃል ተሰሚዕዋ ናይ ግድን ንዓናይ ክብለካ እዩ። እዋይ፣ ቁሩብ ከዕርፍ ኢለ እየ እምበር ስፖርት ገይረ ኣብ ፖስቱ ክገብራ እየ። ንስኽን ጥራይ ኣይትሻቐላ። ኣታ ሮቢ ዘይትሰምዓና ኢኻ። ኣነ ዶቦጭ ኣነ። ክተትየ፣ ክተትየ፣ ክተትየ። ሎሚ ዘይከተተ ብደው ከም ዝመተ። ክተትየ፣ ክተትየ። ዊንታ! ዊንታ! ነይ! ክተት ኢለ ኣለኹ፣ ኣስተውዕሊ። ስምዒ፣ እቶም ንሮቤል ወደይ ዝሃረሙ ስድራ ይመጹ ኣለዉ። ዋ! በል ሃበኒ ንዓይ ከኣ። ጽንሒ፣ ጽንሒ። ኣርእየኪ። ኣርእየኪ። ዋይ! ሓዚ! እዚአን ብድቁሱ ከሎ ምጽእ ምስ በሉ ብኣ ከለኹ ብስቕሎ። እንድሕር ንዓና ሬሳና ረጊጾም ተኣትዮም ካብኣ ከለዉ ግንባሮም ፊት ንፊት። ሕራይ ዶ? እተው ሕጂ። ክተትየ፣ ክተትየ፣ ክተትየ። ኣብዚ፣ ኣብዚ ደሓን፣ ኣብዚ ግበሩ፣ ኣብዚ ግበሩ። ጸላእቲ መጹ ኣለዉ፣ ጸላእቲ። መን እዩ ደዊሉ ጸኒሑ? ዓንዳይ። ዓንዳይ? መን ነጊርዎ? ዋ፣ ኣንቲ ማማ፣ መን ዶ ዝተረፈለ እዩ ሮቢ ሓወይ ከም ዝተባእሰ ዘይፈለጠ? እዞም ሰብ ታክሲ ኸኣ ክነጋገሩ መዓት እዮም በጃኺ። ኣቲ ስቕ እንደ በሊ። ኣይ ምሳይ ከሎ እንዲኽን ወደይ ሕቑ ከም ተሃርሞ ደዊልክን ነጊርክና ንግዲ። ዋ፣ ንሱ ግና ቅጭጭ ኣይበሎን። ኣነ ናብ ዝመጽእ ንሱ ኸኣ ናብ ካልኡ ኸይዱ። ባባ ዓንዳይ እኮ ስኖም እዩ ዝስሕቕ እምበር እዛ ልቦም ፈጺማ ኣይትርከብን እያ። ኣቲ ስቕ እስከ በሊ። ንስኺ ስለ ዝለመድክዮ ባዶ ስኒ ምላእ ጌርኪ ኢኺ ዝስሕቕ ዘሎ ዝመስለኪ ዘሎ። እምበር ካብኡ የድሕንኪ በየናይ ስኑ ክስሕቕ? ዓንዳይ ለባም እዩ ዘይናቱ ይትሃብዎ። ኣንቲ ስቕ እንደ በሊ። ንስኺ ቡንን እንጌራን ጌርኪ ስለ እትቕበልዮ ሂሂሂ እንዳበለ እዩ ዘደናግረኪ ዘሎ እምበር ባዕለይ እንድየ ዝፈልጦ። እዛ ናይ ሎማዓንቲ ከማን ኣፋሊጣትና ዘላ። እሞ ሕጂ እንታይ እዩ ዝብል ዘሎ? ነቶም ስድራ ሃረምቲ ሒዝዎም ይመጽእ ኣሎ። እንታይ ክገብሩ? እንታይ ክገብሩ? ክዕምጽጹና፣ ክጉዕጽጹና፣ ክድስቑና። ዓንዳይ ጉቦ ስለ ዝበልዐ ንኣና ክዕረቑ ይመጹ ኣለዉ ኢሉ ንዕኦም ከኣ ብድብያ ጌርኩም በልዎም፣ ሬሳ ንሬሳ ግበርዎም ይብል ኣሎ። ዋይ! ካባይ ከማን ኣይሓልፍን እዮም ሮቢ ሓወይ፣ ባዕለይ ገጾም ጽዮቕዮቕ ክብሎም እየ። እንካ ንስኻ ከኣ ሓዞብ ዝኾንካ፣ እንካ። ኣጆኺ፣ ኣጆኺ እዛ ጓለይ፣ ኣነ ከኣ በርበረ ይሕዘ። ኣንበሲ! ኣብ ከምኡ እዩ ትመጽኢ። ናብዚኣ ኣቲኻ በዚኣ ጌርካ ፈጋዕ። ሕጂ እንታይ መስለካ፣ ንጉስ ሓወይ፣ ዶቦጭ ስሱዕ እንድዩ። ጣዕዋ ክብለካ ክእል፣ ብዕራይ ክብለካ ክእል፣ ብራኽ ክብለካ ክእል፣ ዝበለካ ሕራይ ጥራይ በሎ። ዓንዲ ሓወይ፣ እወይ። ዝበለ እንተበለ ኣነ ክኽሕስ ድልው እየ ዘሎ። ደሓን። ጥራይ ብሰላም ትወዳእና። ደሓን። ሄኖክ፣ በል ስምዓዮ፣ ብሰንክኻ እያ እታ ግናይ። ደሓን ንግዚኡ እምበር፣ ብላሽ። ንግዚኡ እምበር። የብሉን ከኣ፣ ከብድኻ የብሉ ቦቕባቕ። ንስኻ ጥራይ ቀስ ኢልካ ዝበለ እንተበለ ኩሉ ናባይ ግደፍ። ኢኻ እስኻ። ኣታ ናደዎች። ንዕነ ዳ፣ ንዕነ፣ ንዕነ። ንስኺ ኣብዚኣ ሓዚ ቦታ። ንስኺ ኣብዚኣ። ንስኺ ኣብኣ ከለኺ በርበረ ጌርኪ ኣዒንቶም ቅልቅል ክብሉ ከለዉ ኣብኣ ከለዉ ግስም ተብልዮም። ኣነ ካብዚኣ ሰብኣይ ስለ ዝኾንኩ ኣብዚኣ ቅድሜኽን ክሓልፍ እየ ኣብኣ ከለኹ እህ ከብሎም ጀጀም። ንስኺ እንታይ ትገብሪ መሲልኪ? ካራ ጌርኪ ብትብት ብትብት ኣቢልኪ ሕነ ሮቤል ወደይ ትፈዲ። ተየልኪ። ኣጆኻ። ና፣ ዋ፣ ዋ፣ ዋ። ዋይ! ደቦጭ! ዋይ! ኣንታ ደቦጭ ሓወይ ዲኻ ኸ? እዋይ! በስመ ኣብ ወልድ መንፈስ። ዋይ ተካል መዓልቲ። ወዲ ሓውና ኢና ሃሪምና ነርና። ኣንታ ንጉስ ሓወይ፣ በየን ዳልካ? ንስኹም ዲኹም ዳሃረምቲ ወደይ? ንሕና ወታ ደቦጭ ሓወይ። ዋይ ሕማቕ፣ ዋይ ሕማቕ፣ ዋይ ተኣምራት። ብገዛ ኣሕዋት ክንቃተል። በሉ እንኳዕ ሞት ኮይኑ ይመጸ። ብገዛ ኣሕዋት ከለኹም ኢኹም ኣንታ። ዋይ፣ ኣቲ፣ ኣቲ፣ ኣምጥ እስኪ፣ ኣምጥ እስኪ፣ ኣምጥ፣ ኣምጥ እስኪ፣ እትዊ። ኣይ፣ ኣንታ ደቦጭ ሓወይ፣ በርአ፣ ባዕልና ዝፈጠርናያ ጌጋ ጉድ ገይርና። እ? ብገዛ ኣሕዋት ክንቃተል። ዋይ ሕማቕ። ዘገርም እዩ። ዋይ ሕማቕ። ዘገርም እዩ። ዋይ ሕማቕ። ሰይቲ ሓወይ እኳ ንስኺ እንታይ ዘይገበርኪ? እ? ንሕና ኣይመጻና፣ ንሓድሕድና ኣይተላለና፣ ኣይተባጽሓና፣ ኣበይ እሞ ተፋሊጥና? እ? ሰኣን ሌላ ክንቃተል፣ ኣነን ደቦጭን ደቂ ክልተ ኣሕዋት ኢና። እዋይ! እዋይ! ኣሕዋት እወይ! ዋ፣ ኣብ ሓደ ደንበ ዝዓበና ደቂ ብላንታ ጓንጉል ዝፈረይዎም እንዲና ግዲ። እሞ ካብ ጓንጉል ኣይተረኽበ ካብ ድንኩል፣ እ? ኣታ፣ ስጋብ ክንድዚ ኢኹም ዘይትፋለጡ? በሉ ሕጂ ኣባት ነብስኹም ዓዲምኩም ናይ ቤተሰብ ሌላ ግበሩ። ሰኣን ሌላስ ክትቃተሉ? በላ፣ ኩሉ እቲ ዝምድና ባዕለይ ክነግረክን እየ፣ ክነግረክን እየ። ወረ ባባ፣ ዓንተ ወይ ምስ ማማ ከለና ረጊጽናዮ ዝሓለፍና ወዲ ቀልጢፍካ ኣላልየና። ጽባሕ ንጎ ተዋሲብና ከይንመጸካ። ወዲ መን እንቲ? ኣንታ እቲ ወዲ ተሳርያም። ወዲ ተሳርያም ሓወይ? እወ ንሱ። እዋይ፣ ዋይ፣ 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 ኣቲ ምስኡ ደኣይ ብርቱዕ ጽልኢ እንዲ ዘለኒ። በሉ፣ እዛ ናይ ሎማዓንቲ ትምህርቲ ኮይናትኒ ስለ ዘላ፣ ንኹላ ስድራ ቤት ይቕረበሉለይ ኢለ፣ ምስ ኩላ ስድራ ቤት ከላልያ እየ ስድራይ። ሃይ፣ ሕጂ ንዕና፣ ንዕና። እዋእ! ንዓበሉ ቶታ። ኣቲ፣ እንታይ ኸውን? ንበል፣ ባህ በል፣ ባህ በል፣ ባህ በል።